ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም ኣና ሓኹም ሰላሕ ዲኔ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን ድፍኖ መደብናዩ እዚ መደብ እዚ ናይ መዓልቲ ቃል ድብል ፕሮግራም ንጎ ሰዓት 5 ንመዓልቲ ትኸውን ሓፂር ናይ ሓፀርቲ ደቂቕ ቃል እንካፍለሉ ጊዜ ስለዝሎም ድማ ነዚ መዓልቲ ዝኸውን ናይ ብርሃን ቃል ክንካፈል ኢና ኩለን መዓልቲ ናይ ህይወትኩም ብደይ ቃል ከይተኣትውን ምኽንያቱ ቃል ደልዎ ጥራሕ እዩ ኣብ መዓልቱ ድገዝእ ኢየሱስ ጎይታ እዩ ሎም እንካፈሎ ቃል ከምዚ ዝብል እዩ ንምግላጽ ደግነት አምላኽ ዝተሐረየ ወለዶ ዝብል እዩ ንምግላጽ ደግነት አምላኽ ዝተሐረየ ወለዶ ሃሌሉያ መጽሐፍ ቅዱስ ኣብ ቀዳማይ ጴጥሮስ ምዕራፍ 2 ጥቕስ 9 ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃን ዝጸውዐኩም ምእንቲ ክትነግሩ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት አምላኽ ዝኾነ ህዝቢ ኢኹም ዋው ዝገርም ነገር እዩ ክርስቲያን ማለት አቅድም ሰብ ዘይኮነ አቅድመ አምላኽ ዝተሐረየ እቲ ዝተሐረየሉ ምኽንያት ድማ ንናይ እግዚአብሔር ደግነት ብሉጽነት ንኽገልጽ ዘኽእል ህይወት ዝተቀበለ እዩ ሪኢኹም ናይ ክርስትና ህይወት እቲ ዝለዓለ ህይወት ንሱ እዩ ንምንታይ ተተባሃለ ክርስቲያን ጥራሕ እዩ ናይ እግዚአብሔር ብሉጽነት ናይ እግዚአብሔር ደግነት ኣብ ህይወቱ ከርእዮ ዝኽእል እግዚአብሔር ክሳዕ ክንደይ ደግ ምዃኑ እግዚአብሔር ክሳዕ ክንደይ ጽቡቕ ምዃኑ እግዚአብሔር ክሳዕ ክንደይ መገረም ምዃኑ ኣብ ህይወት ክርስቲያናት ይርሱ ዝገልጽ ሪኢኹም ኣነን ንስኹምን ንክርስቶስ ንእግዚአብሔር ጽባቂኡን ደግነቱን ብርሃንነቱን ንኽንገልጽ ዝተሐረና ሕሩያት ወለዶ ኢና ስለዚ እግዚአብሔር አምላኽ ንደግነቱ ንኽንገልጽ ኢሉ ናይ ክህንነትን ናይ መንግስትን ህይወት ይህቡና መንግስቲ ኢና ነገስታት ኢና ከምኡ ድማ ካህናት ኢና ከም ነገስታት ሱልጣናት ኢና ከም ካህናት ከዓ ጸወርቲ ክብሪ አምላኽ ኢና ሪኢኹም ኣሕዋት ኣብ ህይወትና በዝማንነት እዚ በዚ ሕጂ ክነግረኩም ዝጸናሕኩ ክህንነትን መንግስትን ክህንነትን ንግስነትን በዚ መንገድ እዚ ብሉጽነት እግዚአብሔር ከነርኢ ንኽእል ኢና ክርስቲያን ብሰብ ከይተሐረየ ቅድሚ ብሰብ ምሕራዩ በአምላኽ በትልዑል ዝተሐረየ እዩ ስለዚ ደስ ይበልኩም ምኽንያቱ ኣብ ቅድሚ ኣዒንቲ እግዚአብሔር ሕሩያት ምዃንኩም ፍለጡ እግዚአብሔር ንነፍሱ ወከፍና ከም ሕሩያት ደቂ ይድፈልጠና ስለዚ ሕሩያቱ ስለዝኾና ካብ ጸልማት ናብ ዘገርም ብርሃን አውጪና እዩ እዚ ናይ ዘገርም ብርሃን ህይወት ድማ ንፍጥረት ኩሉ ንኽንገልጽ ኣብዚ ምድሪ ዝምጺና ኣሎ ንስኺ ማለት ደግነትን ብሉጽነትን እቲ ኩሉ ዝኽእል አምላኽ ንኽትነግሪ ብደም እቲ ክቡር ኢየሱስ ክርስቶስ ዝተገዛእኪ ኢኺ ሪኢኺ ኩሉ ከም መጠን ዋግኡ እንዲኽቡር ኣነን ንስኹምን ድማ ከም መጠን ዝተኸፈለልና ዋጋ ክቡራትን ምሩጻትን ሕሩያትን ኢና ዝገርም ነገር እዩ ኣብ ልቢ እግዚአብሔር ኣዚና ሕሩያት ኢና ኣብ ልቢ እግዚአብሔር ኣዚና ፍትዋት ኢና ኣብ ልቢ እግዚአብሔር ኣዚና ተደለይቲ ኢና ንምንታይ ተተባሃለ ንሕና ኣብ ልቢ እግዚአብሔር ደግነት አምላኽ ንምግላጽ ዝተጸዋዕና ሕሩይ ወለዶ ስለዝኾንና እስከ ካብሎሚ ንርእስኹም ሕሩያት ወለዶ ብምዃንኩም ፍለጥዋ እስከ ካብሎሚ ንርእስኺ ከም ሕሪይቲ ወለዶ ናይ እግዚአብሔር ገላጺት ክብርን ገላጺት ብሉጽነት አምላኽን ምዃንኪ ፍለጥያ ኣብዚ ምድሪ ዘለኺ ከም ማንም ሰብ ነቢር ክንኽትሓልፊ ይኮነን ኖ ንምድሪ ጽባቕን ኤክሰለንስ ዝኾነ ናይ እግዚአብሔር ኣሰራርሓን ንኸተርእያ ይኽብዝ ዘለኺ ምኽንያቱ ናይ እግዚአብሔር ደግነትን ኣሰራርሑኡን ንስኺ ኢኺ እግዚአብሔር ክሳዕ ክንደይ ብሉጽ አምላኽ ምዃኑ ምስክሩ ንስኺ ኢኺ ዋይ ተተባሃለ ናትኪ ህይወት እቲ ዝበለጸን እቲ ዝለዓለን ብክርስቶስ ዝርከብ ናይ ላዕሊ ህይወት ስለዝኾነ ሪኢኹም ኣሕዋት እዛ ኣባይና ባኹምን ዘላ ናይ ላዕሊ ህይወት ካብ ኩሎም ህይወታት ዝበለጸት ህይወት እያ ካብ ኩሉ ህይወት ድማ ዝለዓለት ህይወት እያ ኣብዛ ህይወት እዚኣ ኾንካ ትሕት ዝበለ ነገር ክትገብር ኣይከኣልን እዩ ንምንታይ ተተባሃለ እዛ ህይወት ልዕሊ ኩሉ ስለዝኾነት ኣብዛ ህይወት ኾንካ ልዕል ዝበለ ነገር ጥራሕ ኢኻ ትገልጽ ስለዚ ኣነን ንስኹምን
እቶም ብክርስቶስ ዝኣመኑን እንሆ ናይቲ ልዑል ጽባቕን ግርማን ደግነትን ክብርን ንኽገልጹ ኣብዚ ምድሪ እዚ ተላኢኾም ኣለዉ ተልእኾ ኣለና ተልእኾና ድማ ደግነትን ብሉጽነትን ኣቦና ንኹሉ ፍጥረት ምግላጽ እዩ ስለዚ ካብ ሎሚ ኣብ ዝኣተኹምዎ ስፍራ ደግነት ኣምላኽ ከም ትገልጹ እመኑ ምስ ኣመንኩም ድማ ኣብ ዝኣተኹምዎ ስፍራ ብሉጽነትኩም ክረአ ክጅምር እዩ ኢየሱስ ንዘለዓለም ጎይታ እዩ ስለዚ ኩልና ከምዚ ኢልና ክንእውጅ ኢና ኣነ ሕሩይ ወለዶ እየ ብሉጽነት ኣምላኽ ኣባይ ኣሎ ኣነ መንግስትን ካህንን እየ ከም ንጉስ ይስልጥን ከም ካህን ክብሪ ኣምላኽ ይገልጽ እየ ኣሜን أملاخ سماي نخلكم يبارككم نقويتانا يسوس كريستوس أبي وودكم وسيمكم دي تقبلكم مو أحوات لو مبزم عالتزي نقويتا تقبلوا عدمكم سلازي اتم نقويتا تقبلوا زوسمكم إذا تقولوا تزيئة مساي تسأليو እግዚአብሔር አቦ ስለዚህ ጊዜ የመስከነካለሁ ስለ ኢየሱስ ክርስቶስ የመስከነካለሁ ያአምናለሁ ኢየሱስ ስለ ኃጢአቴ ከም እተሰቀለ ዕዳ ኃጢአቴ ኩሉ ከም ዝኸፈሎ ምእንታይ ከም ዝሞተ ብሳልሰይቲ መዓልቱን ከም ዝተንሰአ አብየማን አምላኽ ከም ዝተቀምጠ ያአምን አለሁ ካብዛ ሰዓት እዚኣ አነ ሓድሽ ፍጥረት እየ አሜን እዚኣ ድወሰንኩም እንቋ በዝብ ታሕት ዘሎ ኮንታክት ግቦርና ክንረኽበኩም ክንጽልየልኩም ካይና ተባረኹ